ቅኑዕ ሰብ ምዃን ጥራሕ ንዓወት እኹል ይመስለካ ዶ? መብዛሕትኡ ሰብ ብቕንዕናን ብትግሃትን ጥራሕ ናብ ዝለዓለ ደረጃ ክበጽሕ ይጽዕር። እንተኾነ ግና ኣብ ከባቢኡ ዘለዉ ሰባት ነቶም ኣብዛ ቪድዮ ንሪኦም 48 ሕግሳት ስልጣን እናተጠቐሙ ኣብ ስራሕ፣ ኣብ ፖለቲካ ወይ ኣብ ማሕበራዊ ህይወት ንዕኡ ከም መሳርሒ ይጥቀምሉን ይብለጹሉን ከም ደስ ዝበሎም እውን ይዝውርዎ እዮም ዘለዉ። እቲ ኣፈላላይ ንዞም 48 ሕግታት ስልጣን ዘይምፍላጡ እዩ። ብዙሓት ሰባት ብዘይፍላጦም ገርህነቶም ንዕውትነቶም ዕንቅፋት ይኾኖም እዩ ዘሎ። እዛ መጽሓፍ ነቲ ኣብ ኩሉ ማሕበራዊ ርክባትና ዘሎ ናይ ስልጣን ፀወታ ብግልፂ እያ ተረድአና። ጸሓፊ እዛ መጽሓፍ ሮበርት ግሪን ኣብዛ መጽሓፍ እዚኣ ስልጣን ኣየቋርፅን እዩ፣ ወይ ተፃወት ወይ ድማ መፃወቲ ክትኸውን ኢኻ ይብለና። ዕላማ እዛ ቪድዮ ካብ ጥልመት ንምድሓን ጸላእትኻ ወይ ፈተውትኻ ዝጥቀምሎም ተንኮላት ቀዲምኻ ንምፍላጥን ኣብ ስራሕኻ፣ ኣብ ንግድኻ ወይ ኣብ ማሕበራዊ ህይወትኻ ናይ ምውሳን ዓቕሚ ወይ ድማ ኢንፍሉዌንስ እንብሎ ንኽተጠርን ባህሪ ወዲ ሰብ ብዓሚቕ ንኽትርዳእን ነቲ ሕቡእ ድሌታቶም ድማ ንኽትቆጻጸርን ከምኡውን ነቶም 48 ሕግታት ስልጣን ተረዲእኻ ካብ መጥቃዕቲ ነፃ ንምውፃእ ጥራሕ ዘይኾነስ ንባዕልኻ በሊሕን ጽልዋ ዘለውን መራሒ ንኽትኸውንን እውን እዩ። እንተዘይኮይኑ ንዛ መጽሓፍ ዘንብቡ ሰባት ብቐሊሉ ክጥቀሙልኻ እዮም። ነዞም ሕግታት እንተፈሊጥኻዮም ግን ካብ ፀወትኦም ነፃ ክትወፅእ ኢኻ። ነዞም ሕግታት ተጠቒምካ እውን ኣብ ፖለቲካ ይኹን ኣብ ስራሕኻ ንባዕልኻ ናብ ስልጣን ክትድይብ ትኽእል ኢኻ። እዞም ሕግታት ሰናይ ወይ ሕማቕ ዝበሃሉ ኣይኮኑን። ንሰናይ ነገር ክትጥቀመሎም ትኽእል፣ ንሕማቕ ነገር እውን ክትጥቀመሎም ትኽእል ኢኻ። እቲ ምርጫ ናትኻ እዩ። እምበኣር ናብቶም ኣዝዮም ሓደገኛታትን ወሰንትን ሕግታት ንእቶ። ቅድሚኡ ግን ንዚ ናይ ጠቐምቲ መጽሓፍቲ ጽማቕ መጽሓፍ ዘዳሉ ቻናልና ሳብስክራይብ ብምግባር ኣባል ስድራ ናናት ዩቲዩብ ይኹኑ። ኣብ ኮመንት ድማ ኣበይ ዓድን ከተማን ኮንኩም ከም ትከታተሉን ዘለኹም ድማ ኣብ ኮመንት ጸሓፉለይ። ብሕልፊ ናይ ብዙሓት ሰባት ሕቶ ዝኾነ ስለምንታይ እዮም ገለ ሰባት ብዘይትጻዕሪ ኩሉ ነገር ዝሰልጦም ዝብል ኣብ ሕጊ ቁፅሪ 30 ክንሪኦ ኢና። ሕጊ ቁፅሪ 1 ንሓለቓኻ ኣይትብለጾ፣ ኔቨር ኣውትሻይን ደ ማስተር። መብዛሕትኡ ሰብ ዕቤት ንኽረክብ ዘለዎ ክእለትን ብልሓትን ከርእዩ ይጽዕር። ንሓለቓኻ ወይ ንመራሒኻ ንዓኻን ክፈትወካ ኢልኻ ብልጫኻ ክተርእዮ ከይትፍትን። እዚ ዓብዪ ጌጋ እዩ። ምኽንያቱ ሰባት ኣብ ስልጣን ክኾኑ ከለዉ ውሕስነት ወይ ሴኩሪቲ ክስምዖም ይደልዩ እዮም። ንስኻ ካብኦም ላዕሊ በሊሕ ወይ ንፉዕ ኾንካ ክትርአ ከለኻ ግን ስግኣት ወይ ኢንሴኩሪቲ ኢኻ ትፈጥረሎም ዘለኻ። ንሳቶም ካባይ ክበልጽ ደልዩ ኢሎም ምስ ዝጥርጥሩ ብዘይፍላጥ መገዲ ክቐብሩኻ እዮም ዝጅምሩ። ንኣብነት ኣብ ሓደ ኣኼባ ሓለቓኻ ሓደ ሓሳብ ኣቕሪቡ ንስኻ ግን ካብኡ ዝበለጸ ሓሳብ ከም ዘለካ ንምርኣይ እዚ ሓሳብ እዚ ኣይሰርሕን እዩ፣ እዚ ዝበለጸ መገዲ ከምዚ እዩ ኢልኻ ኣብ ቅድሚ ሰብ እንተተዛሪብኻ ንሱ ንዓኻ ከም ጸላኢ እዩ ክርእየካ። ኒኮላስ ፋኬ ዝተባህለ ናይ ፍራንስ ሚኒስተር ፋይናንስ ንንጉስ ሉዊስ ንምሕጓስ ኢሉ ዓብዪ ድግስ ኣዳልዩ። እቲ ድግስ ግን ካብቲ ናይቲ ንጉስ ዝበለጸ ስለ ዝነበረ ንጉስ ሉዊስ ንፋኬ ካባይ ንላዕሊ ክኸብር ደልዩ ብዝብል ስቱር ቅንኢ ንዘለኣለም ኣብ ቤት ማእሰርቲ ዳጒንዎ እዩ። እስቲ ሓንቲ ሕቶ ክሓተካ፣ ክትምስገን ኢልኻ ዝገበርካዮ ነገር ንኻልእ ሰብ ከም ዘቕንእ ገይርዎ ይፈልጥ ዶ? መልሲ ኣብ ኮመንት ጸሓፈለይ። ሕጊ ቁፅሪ 2 ንፈተውትኻ ኣይትእመኖ፣ ከምኡውን ንጸላእትኻ ተጠቐመሎ። ምስ ፈተውትና ክንሰርሕ ከለና ውሕስነት ይስምዐና፣ ግን ዕርክነት ንኣእምሮና የዕውሮ እዩ። ምኽንያቱ ፈተውትኻ ቐልጢፎም ይቖኑን ይኸድዑኻን እዮም። ጸላኢኻ ዝነበረ ሰብ ግን ሓንሳብ ምስ ተዓረቕኻዮ ንዓኻ ዘለዎ ተኣማንነት ንምርኣይ ኢሉ ካብ ፈታዊኻን ላዕሊ ብትግሃት ይሰርሐልኻ እዩ። ንኣብነት ንሓደ ብጣዕሚ ተቕርቦ ዓርክኻ ኣብ ትካልኻ ቆፂርኻዮ፣ ንሱ ግን ዕርክነትኩም ስለ ዝተኣማመነ ነቲ ስራሕ የቃልሎ፣ ጸኒሑ ድማ ስልጣንኻ ክምንዝዐካ ይፍትን። ብኣንጻሩ ግን ሓደ ተጸራሪኻ ዝነበረ ሰብ እንተቆፂርኻዮ ንሱ ንፉዕ ምዃኑ ንምርኣይ ለይትን ቀትርን እዩ ዝሰርሐልኻ። ሕጊ ቁፅሪ 3 ዕላማኻ ሕባእ። ሰባት ብዛዕባ ውጥኖም ክዛረቡ ይፈትው እዮም። እዚ ግን ንጸላእትኻ መጥቃዕቲ ከዳልውልኻ ዕድል እዩ ዝህቦም። ስለ ዝኾነ ንየማን ክትኸይድ ከም ዝሓሰብካ ምሲልካ ንጸጋም ተጓዓዝ። ሰባት እንታይ ክትገብር ከም ዝሓሰብካ እንተዘይፈሊጦም ክከላኸሉኻ ይኽእሉን እዮም። ዕላማኻ ስለ ዝኾነ ዕላማኻ ብምስጥር ሓዞ።
ንኣብነት ሓደ ንብረት ክትገዝእ ተደሊኻ ነቲ በዓል ንብረት ኣዝዩ ከም ዘየድልየካ ምሲልካ ተዛረቦ ሽዑ ንሱ ዋጋ ክቕንሰልካ ይግደድ እዩ ኣዝዩ ከም ዘድልየካ እንተፈሊጡ ግን ዋጋ ክውስኸልካ እዩ ግሪካውያን ንከተማ ትሮይ ክሕዙ ምስ ደለዩ ከም ዝተሰዓሩ መሲሎም ዓብዪ ናይ ዕንጨይቲ ፈረስ ገዲፎምሎም ረሓቑ ትሮያውያን ናይ ዓወት ህያብ ኢሎም ናብ ውሽጢ ከተማኦም እተውዎ ብለይቲ ግን ካብቲ ፈረስ ወታደራት ወፂኦም ነታ ከተማ ኣጥፍእዋ ሕጊ ቁፅሪ 4 ካብቲ ዘድሊ ንታሕቲ ተዛረብ ብዙሕ ብዝተዛረብካ ቁፅሪ ተራን ድኹምን ኮይንካ ኢኻ ትርአ እቲ ዝዛረብ ሰብ መብዛሕትኡ ግዜ ምስጢሩ እዩ ዘውፅእ ውሑድ ቃላት ምጥቃም ግን ንሰባት የጨንቆምን የፍርሖምን እዩ ብዘይተዛረብካ ቁፅሪ ሰባት ክገልጹካ ይጽገሙ እዮም ሓደ ሓያል ሰብ ውሑድ ብምዝራብ ነቲ ሃዋህው ይቆጻጸሮ እዩ ኣብ እዋን ቃለ መሕትት ወይ ኢንተርቪው ሓፂርን ድፉንን መልሲ ሃብ እቶም ሓተቲ ዝያዳ ክፈልጡኻ ስለ ዝደልዩ ንሳቶም ብዙሕ ክዛረቡ ይጅምሩ ሽዑ ንስኻ ድኽመቶም ትፈልጥ ኢኻ ሕጊ ቁፅሪ 5 ስምኻ ከም ነብስኻ ሓልዎ ስምኻ ወይ ዝናኻ ሓንሳብ እንተተበላሽዩ ኩሉ ብልሓትኻ ዋጋ ይብሉን ብዘይ ስም ሰብ ኣይፈርሐካን ወይ ኣየኽብረካን እዩ ምኽንያቱ ስምኻ ቀቅድሜኻ ዝኸይድ ዋልታኻ እዩ ንስምኻ ዝትንክፍ ነገር ብጥንቃቄ ትኸላኸል ንናይ ጸላእትኻ ስም ድማ ብብልሓት ኣበላሽዎ ሓንሳብ ጽቡቕ ስም እንተሃሊካ ብዘይ ብዙሕ ድኻም ክትዕወት ትኽእል ኢኻ ንኣብነት ሓደ ነጋዳይ ብሓቀኝነቱ እንተተፈሊጡ ሰባት ብዘይ ጥርጣረ ገንዘቦም ሂብዎ እዮም ምኽንያቱ እቲ ስም ባዕሉ ገንዘብ ስለ ዝኾነ ሕጊ ቁፅሪ 6 ብዝኸኣልካዮ ኩሉ ቆላሕታ ወይ ኣቴንሽን ናይ ሰባት ሰሓብ ኣብዚ ዓለም እዚኣ ኩሉ ነገር ብትርኢት እዩ ዝዕቀን ዘይርአ ሰብ ዋጋ ከም ዘይብሉ እዩ ዝሕሰብ ኣብ ድሕሪ ሰባት ተሓቢእኻ ክትነብር ምፍታን ንስልጣንካ ቀባሪ እዩ ሰባት ጸሊኦምኻ ወይ ፈትዮምኻ እየገድስን ጥራሕ ማእኸል ናይ ቆላሕታ ወይ ኣቴንሽን ኩን ካብቲ ተራ ሰብ ዝተፈለየ ስምኻ ብፍሉይ ዝፍለጥን ዝጥቀስን ክኸውን ግበሮ ንኣብነት ኣብ ሶሻል ሚድያ ሓደ ሰብ ዘከራኽረ ሓሳብ ብምቕራብ ኩሉ ሰብ ብዛዕባኡ ክዛረብ ብምግባር እቶም ዝጸርፍዎ እውን ከይፈለጡ ቆላሕታ ወይ ኣቴንሽን ይህብዎ እዮም ሕጊ ቁፅሪ 7 ካልኦት ክሰርሑልካ ግበር ነቲ ክብሪ ግን ንስኻ ውሰዶ ብዙሕ ሰብ ኩሉ ስራሕ ባዕሉ ክሰርሖ እዩ ዝፅዕር እዚ ግን ግዜኻን ጉልበትኻን ጥራሕ እዩ ዘጥፍእ ስልጣን ዘለዎ ሰብ ካብ ሙፃእ ሙሳድ እዩ ዝፈቱ ጉልበትን ጥበብን ካልኦት ሰባት ተጠቐም ካብኡ ንስኻ ነቲ ስራሕ ዝዓመሞ ዋና መራሒ ኾንካ ቅረብ እዚ ግዜን ጉልበትን ይቆጥበልካ እዩ ንዓኻ ድማ ፍሉይ ብቕዓት ከም ዘለዎ ገይሩ እዩ ዘርእየካ ሓደ ኣካያዲ ስራሕ ኣብ ትሕቲኡ ዘለው ሰራሕተኛታት ዝፀዓሩሉ ፕሮጀክት ንላዕለዎት ሓለፍቱ ከቕርብ ከሎ እዚ ዝሰራሕኽዎ ስራሕ ኢሉ ብምቕራብ እቲ ክብሪ ይወስዶ እዩ ኒኮሎ ቴስላ ኣዝዩ በሊሕ መሓዚ ነይሩ ግን ክብሪ ናይቲ ምህዝኡ መብዛሕትኡ ግዜ ብቶማስ ኤድሰን ይውሰድ እዩ ነይሩ ኤድሰን ክእለት ካልኦት ሰባት ንረብሕኡ ከመይ ገይሩ ከም ዝጥቀመሉ ኣዝዩ ይፈልጥ እዩ ነይሩ ሕጊ ቁፅሪ 8 ሰባት ናባኻ ክመፁ ግበር ሰባት ናብ ካልኦት ክጎዩ ከለዉ ሓይሎም ይውድኡ እዮም ንስኻ ናብ ጸላኢኻ ክትኸይድ ከለኻ ንሱ ኣብ ዓዱ ወይ ድማ ሆም ግራውንድ ስለ ዘሎ ይዕብልለካ እዩ ሰባት ክስዕቡኻ እንተገዲድካዮም ግን ንስኻ ኢኻ ነቲ ኩነታት ትቆጻጸሮ ስለ ዝኾነ ንዓታቶም እትስሕበሉ ሜላ ተጠቐም ንሳቶም ጉልበቶም ክውድኡ ከለዉ ንስኻ ምስ ሙሉእ ሓይልኻ ኢኻ ትጸንሕ ንኣብነት ሓደ ነጋዳይ ዓሚል ክደሊ ካብ ዝጎይ ዓብዪ ናይ ዋጋ ምንካይ ወይ ዲስካውንት ብምግባር ዓማዊሉ ባዕሎም ናብ ድኳኑ ክመፁ ክገብር ይኽእል እዩ ሕጊ ቁፅሪ 9 ብዘረባ ዘይኮነ ብተግባር ልትዓዮም ብዘረባ ሰብ ንምእማን ምፍታን ግዜ ምጥፋእ እዩ ሰባት ብዘረባ እንተረቲዕካዮም ብውሽጦም ግን ቂም ሒዞም እዮም ዝቕፅሉ ብተግባርካ እንተተዓዊትካ ግን ሰብ ከይፈተወ ክሰምዐካ እዩ ቃላትካ ትርጉም የብሎም ውፅኢት ግን መረዳእታ የድልዮን እዩ ንኣብነት ሓደ ሰራሕተኛ እዚ ሓሳብ እዚ ይበልፅ እዩ ኢሉ ካብ ዝከራኸር ነቲ ስራሕ ብተግባር ሰሪሑ ውፅኢቱ ምስ ረአዮም ኩሉ ሰብ ብዘይ ክርክር ይቕበሎ እዩ ሚካኤል አንጀሎ ሓደ ሓወልቲ ምስ ሰርሐ እቲ ሓላፊ እቲ ሓወልቲ ግን ኣፍንጩ ዓብዪ ኢሉ ነቐፎ ሚካኤል አንጀሎ ግን ምስኡ ካብ ዝከራኸር
ናብ ልዕሊ ተሓወልቲ ደይቡ ዝሰርሕ መሲሉ ንእሽተይ ይቐነሰሉ ድሕሪኡ ሕጂ ኸ ከመይ ኣሎ ምስ በሎ እቲ ሓላፊ ሕጂ ተስተኻኺሉ እዩ ዘሎ በሎ ተግባር ካብ ክርክር ኣዝዩ ዝሐሸ እዩ ሕጊ ቁፅሪ 10 ካብ ሕጉሳት ዘይኾኑን ዕድል ዘይብሎምን ሰባት ርሓቕ ስምዒታት ከም ሕማም ይተሓላለፉ እዮም ምስቶም ኩሉ ግዜ ፀገም ዝፈጥሩ ሰባት ምውዓል ንዓኻ እውን እቲ ፀገም ክመሓላለፈካ ይገብር እዩ ሕማቕ ዕድልን ጭንቀትን ከም ለበዳ ሕማም ይመሓላለፍ እዩ ምስቶም ኩሉ ግዜ ዘማሩሩ እንተውዒልኻ ንዓኻ እውን ሒዞሙኻ እዮም ክጥሕሉ ምስቶም ዕዉታትን ሕጉሳትን ጥራሕ ክትራኸበለካ ንኣብነት ኩል ግዜ ብዛዕባ ህይወቱ ዘማርር ዓርክ እንተሃሊካ ከይፈለጥኻ ንስኻ እውን ተስፋ ምቑራፅ ክስምዐካ ዝጅምር ዓለም ንዝተፀገመ ሓግዝ እያ ትብለካ ስልጣን ግን ካብቲ ዝተፀገመ ረሓቕ እያ ትብለካ ምክንያቱ እቲ ፀገም ናይቲ ሰብ ናይ ባህሪኡ ውፅኢት እንተኾይኑ ንዓኻ እውን ከጥሕለካ እዩ ሕጊ ቁፅሪ 16 ብዘይ ምርካብኻ ክብሪ ንምርካብ ተጠቐመሉ ኩል ግዜ ኣብ ቅድሚ ሰባት እንተሃሊኻ ዋጋኻ ይቕንስ እዩ ብዙሕ ዝረአን ዝስማዕን ነገር ተራ ኮይኑ እዩ ዝተርፍ ሰባት ንዓኻ ብዝለመዱኻ መጠን ንዕቐት ይጅምሩ እዮም ሓንሳብ ምርሓቕ ሰባት ንዓኻ ዝያዳ ከኽብሩኻን ክናፍቑኻን ይገብር እዩ ስልጣን ምስ ምርሓቕ ወይ ፕራይቬሲ ዝተኣሳሰረ እዩ ክትረኽቦ ዘይትኽእል ነገር ኩል ግዜ ክቡር እዩ ንኣብነት ኣብ ሓደ ዕርክነት ወይ ፍቕራዊ ርክብ ኩል ግዜ ደው ኢልኻን ተረኺብኻን ካብ እተሰልችዮም ንውስን ግዜ ጥራይ ብምርሓቕ ንዓኻ ክናፍቑን ክደልዩኻን ክትገብሮም ትኽእል ኢኻ ሕጊ ቁፅሪ 17 ንሰባት ኣብ ስጋኣት እትዎም ሰባት ንባህርያትኻ ክፈልጥዎ እንተኽኢሎም ይቆፃፀሩኻን ተግባርኻ እውን ፍሉጥ ወይ ድማ ፕሬዲክታብል ሰባት ንባህሪኻ ክፈልጥዎ እንተኽኢሎም ይቆፃፀሩኻ ተግባርኻ ዝፍለጥ ወይ ድማ ፕሬዲክታብል እንተኾይኑ ጸላእትኻ ክከላኸሉኻ ቀሊል እዩ ዘይተጸበይዎ ነገር ብምግባር ድማ ኣብ ጥርጣሬ ስጋኣት ክተእትዎም ኣለካ ሰብ ንዘይተረድኦ ነገር ይፈርሖ እዩ ግዜያዊ ግርግር ምፍጣር ንዓኻ ናይ ምቁፅፃር ሓይሊ እዩ ዝህበካ ንኣብነት ኣብ ስራሕ ኩል ግዜ ብሓደ ሰዓት ተኣቱ እንተሃሊኻ ሓንሳብ ብዘይተጸበይዎ ሰዓት ሰራሕተኛታትኻ መዓዝ ይረኽበና ይኸውን ኢሎም ብጥንቃቐ ክሰርሑ ይግደዱ እዮም ሕጊ ቁፅሪ 18 ንባዕልኻ ንምክልኻል ዕርዲ ትስራሕ ዓለም ሓደገኛ ምዃኑ ምስ ተረዳእኻ ንርእስኻ ንምክልኻል ካብ ሰባት ክትርሓቕ ትመርጽ ትኸውን እዚ ግን ንጸላእትኻ ስራሖም እዩ ዘቃልለሎም ካብ ሰባት ምርሓቕ ሓደገኛ እዩ ምክንያቱ ሓበሬታ ይውሕደካ ጸላእትኻ ድማ ንኽረኽቡኻ ይቐሎም ብሰባት ተኸቢብኻ ምንባር ግን እቲ ዝበለፀ ምክልኻል እዩ ምክንያቱ ኣብ ማእኸል ሰብ ብምህላውኻ ጥራሕ ጸላኢኻ ንዓኻ ንምጥቃዕ ይጽገም እዩ ንኣብነት ኣብ ሓደ ትካል ፀገም ክመጽእ ከሎ ኣብ ቢሮኻ ተዓጺኻ ካብ ምውዓል ምስ ሰራሕተኛታትካ ተሓዊስኻ ወረታትን ሓበሬታትን ምእካብ እቲ ዝበለፀ መንገዲ እዩ ቺንሺ ሁዋንግ ዝተባሃለ ንጉስ ቻይና ንርእሱ ንምክልኻል ኣብ ሱቱር ቤተ መንግስቱ ተሓበ ምስ ህዝቡ ርክብ ስለ ዘቋረፀ ግን ሚኒስተራቱ ብዛዕባ ሞቱ እውን ከይተረፈ ሓቢኦም ስልጣኑ ክምንጥልዎ ኸኣሉ ሕጊ ቁፅሪ 19 ምስ መን ትገጥም ከም ዘለኻ ፍለጥ ኩሉ ሰብ ሓደ ይኮነን ገለ ሰባት ሕነ ዝፈልዩን ዘይርስዑን እዮም ንሓደ ሓደገኛ ሰብ ከይፈለጥኻ ዓሻይልኻ እንተነዒቅካዮ ህይወትኻ ከበላሸዎ ይኽእል እዩ ቅድሚ ዝኾነ ስጉምቲ ምውሳድኻ እቲ ኣብ ቅድሜኻ ዘሎ ሰብ መን ምዃኑ እጽንዕ ሰባት ዝተፈላለየ ድሌትን ናይ ሕነ ምፍዳይን ዓቕምን ኣለዎም ንመን ከም እተቐይም ክተስተውዕል ኣለካ ንኣብነት ንሓደ ትሑት ዝመስል ሰራሕተኛ ኣብ ቅድሚ ሰብ እንተሕሲርኻዮ ንሱ ጸኒሑ ምስ ጸላእትኻ እውን ተሓባቢሩን ከውድቐካ ይኽእል እዩ ሓደ ንጉስ ንሓደ ድኻ ገጣሚ ኣንቋሽሽዎ እቲ ገጣሚ ግን ንዓመታት ዝጸንሕ ናይ ጸርፊ ግጥሚ ብምጽሓፍ ዝና ናይቲ ንጉስ ንዘለዓለም ኣብ ታሪክ ከም ዝበላሾ ገይርዎ እዩ ሕጊ ቁፅሪ 20 ንመን እሙን ከም ትኸውን ኣይትወስን ሰባት ቀልጢፎም ንሓደ ወገን ክድግፉ ይጎዩ እዮም ሓንሳብ ምስ ሓደ ወገን እንተወጊንኻ ግን እቲ ካልእ ወገን ጸላኢኻ እዩ ዝኸውን ንሓደ ወገን ጥራይ እሙን ኣይትኹን ኣብ መንጎ ኩሎም እንተኾይንኻ ኩሎም ንዓኻ ንምስሓብ ክጋደሉ እዮም ናጽነትኻን ስልጣንኻን ብዝ መንገዲ እዚ ክትሕሊ ትኽእል ኢኻ ንኣብነት ኣብ ሓደ ትካል ክልተ ሓለፍቲ እንተተባይሶም ምስ ሓዲኦም ካብ ምዃን ንኽልቲኦም እናሓገዝኻ ኣብ ማእኸል ኹን ሽዑ ክልቲኦም ንዓኻ የኽብሩኻ እዮም ንግስቲ ኤልሳቤጥ ቀዳመይቲ ምስ ዝኾነ ንጉስ ንምምርዓው ኣይተስማዕምዕትን
ኩሎም ነገስታት ኣውሮፓ ንዓኣ ንምምርዓው ኢሎም ክወዳደሩን ክበኣሱላን ከለዉ ንሳ ግን ስልጣናን ናጽነታን ዓቂባ እያ ጸኒሓ። ኣብዚ እቲ ምስጢር ዓለም እሙን ኩን እያ ትብለካ። ሕጊ ስልጣን ግን ንባዕልኻ ጥራሕ እሙን ኩን እዩ ዝብለካ። ንሓደ ሰብ እሙን ምዃን ማለት ንዓኻ ክቆጻጸረካ ዕድል ምሃብ ማለት እዩ። ሕጊ ቁጽሪ 21 ካብቲ ሰብ ዝያዳ ዓሻ ምሰል። መብዛሕትኡ ሰብ ብልሕኡን ክእለቱን ከርኢ እዩ ዝፈቱ። ንፉዕ ኮይኑ ክርአ ስለ ዝደሊ ድማ ሰባት ክጥንቀቕሉ እዩ ዝገብር። ሰባት ካባኻ ዝያዳ በላሕቲ ከም ዝኾኑ እንተሓሲቦም ኣይጥርጥሩኻን። ንሱ እኳ ምስኪን እዩ፣ ንሱ እኮ ብዙሕ ይፈልጥን እዩ ኢሎም ንዓኻ ክንዕቑኻ ከለዉ ንስኻ ብምስጢር ክትሰርሕ ዕድል ኢኻ ትረክብ። ስለ ዝኾነ ብልሕኻ ሕባ። ንኣብነት ኣብ ሓደ ዕዳጋ ሓደ ነገር ክትገዝእ ከለኻ እዚ ነገር እንታይ ከም ዝኾነ እኳ ኣይፈልጥን እየ ኢልኻ ዓሻ እንተመሲልኻዮ እቲ ሸቃጣይ ንዓኻ ንምጥባር ኢሉ ዋጋ ይቕንሰልካ እዩ። ሕጊ ቁጽሪ 22 ብተንኰል ኢድኻ ብምሃብ ድኻምኻ ናብ ሓይሊ ንምቕያር ተጠቐመሉ። ሓይሊ ክውሕደካ ከሎ ክትቃለስ እንተፈቲንኻ ሙሉእ ብምሉእ ክትጠፊ ኢኻ። ሰባት ንኽብሮም ኢሎም ክሳዕ መወዳእታ ይዋጉ እዮም። እዚ ግን ዕሽነት እዩ። ትሰዓር ከም ዘለኻ ምስ ፈለጥኻ ኣብ ክንዲ ምቅላስ ኢድኻ ምሃብ ኣዝዩ ኣገዳሲ እዩ። እዚ ንጸላኢኻ ግዜ የጥፍአሉ እዩ። ንዓኻ ድማ ሓይልኻ ንምእካብን ሕነ ንምፍዳይን ዕድል እዩ ዝህበካ። ኢድኻ ምሃብ ማለት ድኽመት ዘይኾነስ ስልታዊ ግዜ ምግዛእ እዩ። ንኣብነት ሓለቓኻ ብዘይ ምኽንያት እንትግስጸካ ልክዕ ኢኻ ኢልኻ ምሕላፍ ንዕኡ የዝሕሎ እዩ። ንዓኻ ግን ብውሽጥኻ እቲ ክመጽእ ዝኽእል ስጉምቲ ንኽትዳሎ እዩ ግዜ ዝህበካ። ሜልያውያን ንኣተናውያን ክንሰግድ ኣይንደልን ኢሎም ክሳዕ መወዳእታ ተዋጊኦሞም እዮም። ውጽኢቱ ግን ሙሉእ ብምሉእ እዮም ጠፊኦም። ብኣንጻሩ ግን ዝተሸነፉ መሲሎም ሓይሎም ዝኣከቡ ነገስታት ጸኒሖም ናብ ስልጣኖም ተመሊሶም እዮም። ሕጊ ቁጽሪ 23 ሓይልኻ ኣብ ሓደ ኣክቦ። ኣብ ብዙሕ ቦታ ክትህሉ ምፍታን ሓይልኻ ይበታትኖ እዩ። ኣብ ብዙሕ ፕሮጀክታት ተዋፊርኻ ውጽኢት ዘይምርካብ ድማ እቲ ዝዓበየ ስዕረት እዩ። ሓይልኻ ኣብ ሓደ ሓያል ነጥቢ ጥራሕ ኣተኩርሎ። እቲ ዝዓሞቐ መዓድን ዝርከብ ኣብ ሓደ ቦታ ብምኹዓት እዩ። እቲ ሓደ ሓያል ዓርኪ ወይ ሓደ ዓብዪ ዕላማ ካብ 100 ተራ ነገራት ይበልጽ እዩ። ንኣብነት 10 ንኣሽቱ ንግዳዊ ስራሕ ካብ ትጅምር ሓንቲ ዓባይን ትርፊ ዘለዋን ስራሕ ጥራሕ ሒዝኻ ብምድማይ ዝያዳ ሃብቲ ከምጸልኻ ይኽእል እዩ። ሮዝ ቻይልድ ዝተባሃሉ ስድራ ቤት ሓይሎም ኣብ ፋይናንስ ጥራሕ ብምግባር ንመላእ ኣውሮፓ ክቆጻጸሩ ክኢሎም እዮም። ኣብ ብዙሕ ፋሕ ካብ ምባል ኣብ ሓደ ምንጭ ስልጣን መሓዝ ይበልጽ እዩ። ሕጊ ቁጽሪ 24 ብሉጽ ተለኣኺ ኹን። ቀጥተኛ ምዃን መብዛሕትኡ ግዜ ንሰባት የቐይም እዩ። ኣብ ስራሕ ይኹን ኣብ ስልጣን ሓቂ ተዛሪብኻ ንሰባት እንተቐይምኻ ካብ ስልጣንኻ ክትወርድ ኢኻ። ኣብ ቤተ መንግስቲ ወይ ኣብ ስራሕ ንሰባት ብምሕጓስን ብብልሓትን ብዘይ ቀጥተኛ መንገድን ስልጣንኻ ክትዕብለካ። ንሓለቓኻ ዓብዪ ምሰሎ ንመጋጥምትኻ ብጥበብ ኣልግሶም። እዚ ንፉዕ ተለኣኺ ናይ ምዃን ጥበብ እዩ። ንኣብነት ሓለቓኻ ዝገበሮ ጌጋ ንምእርላም ተጋጊኻ ካብ ምባል እዚ ሓሳብ ጽቡቕ እንድዩ ግን እዚ ነገር እንተወሰኽናሉ ዝያዳ ዝደምቕ ይመስለኒ ምባል ኣዝዩ ጽቡቕ እዩ። ሕጊ ቁጽሪ 25 ንባዕልኻ ዳግም ፍጠር። ዓለም ዝሃበካ መንነት ስድራ ቤትኻ ዝሃቡኻ ባህሪ ተቐቢልካ ክትነብር ምፍታን ድሉትነት እዩ። ሰባት ንሱኮ ከምዚ እዩ ኢሎም ክገልጹኻ እንተኽኢሎም ይቆጻጸሩኻ እዮም ዘለዉ። ዓለም ዝሃበትካ መንነት ኣይትቀበላ። ንርእስኻ ባዕልኻ ዝፈጠርካዮ ሓያል ገጸ ባህሪ ወይ ካራክተር ሃቦ። ብድሕሪኡ ከም ተዋሳእኹን ኣየናይ ገጽኻ ክትጥቀም ከም ዘለካ ባዕልኻ ክትውስነ ኣለካ። ምስቲ ዘለኻሉ ሃዋህው ዝኸይድ መንነት እውን ፍጠር። ንኣብነት ካብ ድኻ ስድራ ቤት ዝመጸኻ እንተኾንካ ብኣከዳድናኻን ብኣዘራርባኻን ከም ሃብታምን በሊሕን ኮንካ ብምቕራብ ሰባት ንዓኻ ዘለዎ መርኣያ ክትቕይሮ ትኽእል ኢኻ። ጁልየስ ቄሳር ኣብ መድረክ ክወጽእ ከሎ ከመይ ገይሩ ከም ዝዛረብን ከም ዝስጉምን ኣዝዩ ይጥንቀቕ ነበረ። ንሱ ባዕሉ ዝፈጠሮ ናይ ጅግና ስም ወይ ድማ ኢሜጅ እዩ ንህዝቢ ሮማ ክገዝኦ ዝሓገዞ። ኣብዚ ንባዕልኻ ዝሕቶ ዝሕተት ሰባት ዝሃቡኻ መንነት ዲኻ ሒዝኻ ዘለኻስ ወይስ ባዕልኻ ዝፈጠርኻ እዩ? ኣብዚ ክትርድኦ ዘለካ ሓደ ምስጢር ዓለም ባዕልኻ ኹን ወይ ድማ ብዩር ሰልፍያ ትብለካ። ሕግታት ስልጣን ግን ባዕልኻ ዝፈጠርካዮ ተዋሳኢ ኹን እዩ ዝብለካ። ምክንያቱ እቲ ናይ ሓቂ መንነትኻ
መብዛሕትኡ ግዜ ድኹምን ስምዒታውን ስለ ዝኾነ እዩ። ሕጊ ቁፅሪ 26 ኢድኻ ንጹህ ይኹን። ጌጋ ምግባር ወይ ሕማቕ ስራሕ ምስራሕ ባህርያዊ እዩ። ግና እቲ ከቢድ ነገር ምስ ስምኻ እንተተታሒዙ ንዘለኣለም ስምኻ የበላሽዎ እዩ። ሕማቕ ስራሕ ክትሰርሕ ወይ ሓደ ሰብ ክትቐፅዕ ከለኻ ንስኻ ኣይትተሓወስ። ነቲ ስራሕ ብኻልኦት ሰባት ጌርካ ስራሕዮ። ኩል ግዜ ንስኻ ከም ለዋህን ቁኑዕን ኮንካ ቀረብ። እቲ ዘጋጠመ ጸገም ድማ ናይ ካልኦት ጌጋ ከም ዝኾነ ምስል። ንኣብነት ሓደ ሰራሕተኛ ክትሰጎ እንተደሊኻ ንስኻ በዓልኻ ተሰጊግካ ኣለኻ ካብ ምባል ሓደ ናይ ዲስፕሊን ኮሚቴ ጌርካ ከም ዝስጎግ ግበርሉ። ሽዑ እቲ ሕማቕ ስም ናብቲ ኮሚቴ እዩ ዝኸይድ፣ ንስኻ ግን ኢድኻ ንጹህ እዩ ዝኸውን። ሕጊ ቁፅሪ 27 ኣብቲ ሰባት ናይ ምእማን ዘለዎም ድሌት ተጻወት። ሰባት ብባህርዮም ንበይኖም ክኾኑ ይፈርሑ እዮም። ትርጉም ዘለዎ ነገር ወይ ሓደ ክስዕብዎ ዝኽእሉ መራሒ ይደልዩ እዮም። ሰባት ኣብ ሓደ ነገር ከኣምኑ ይደልዩ እዮም። ስለ ዝኾነ ንዓቶም ሓደ ትርጉም ዘለዎ ዕላማ ወይ ሕልሚ ብምሃብ ከም ኣምላኽ ክስዕቡኻ ግበር። ኣብዚ ግን ብዙሕ መብርሂ ይትሃብ። የግዳስ ብምስጢርን ብተስፋን ዝተመልአ ቃላት ተዛረብ። ሰዓብትኻ ምስ በዝሑ ንስኻ ዘይትትንከፍ ኢኻ ትኸውን። ንኣብነት ሓደ ሓዱሽ ናይ ስፖርት ወይ ናይ ጥዕና ትካል እንተመስሪትኻ ከምዚ ተገይሩ ካሎሪ ይቃጸል እዩ ካብ ምባል እዚ ናይ ህይወት ለውጢ እዩ። ንሕና ፍሉያት ኢና ኢልካ ስምዒቶም ሰሓቦ። ፍራንስ ሜስመር ዝተባሃለ ሰብ ብማግኔት ገይረ ሰባት ይሕውእ እየ ኢሉ ንህዝቢ ፍራንስ ኣእሚንዎም እዩ። ዋላ እቲ ሕክምና ሓሶት እንተነበረ ሰባት ከኣምኑ ስለ ዝደልዩ ጥራሕ ይስዕብዎ ነበሩ። ሕጊ ቁፅሪ 28 ብትብዓት ስራሕ። ጥርጣረ ንስራሕኻ የበላሽዮ እዩ። ሓደ ነገር ክትገብር ከለኻ እናፈራሕኻ እንተጌርካዮ ጌጋታት ትሰርሕ ኢኻ፣ ጸላእትኻ ድማ ድኽመትካ ክርዩ እዮም። ሓደ ነገር ክትገብር ከለኻ ብምሉእ ትብዓት ግበርሉ። ጌጋ እንተጌርካ እውን ብዝለዓለ ትብዓት ኣርልሞ። ዓለም ንፈርላሓት ቦታ ይብላን። ትብዓት ግን ንጸላእትኻ የርዕዶምን ንፈተውትኻ ድማ የተባብዖምን እዩ። ንኣብነት ኣብ ዋጋ ዕዳጋ ክትከራኸር ከለኻ ቁሩብ ክትቕንሰለይ ዶ ትኽእል ካብ ምባል ዋጋ እዚ ንብረት እዚ ክንድዚ እዩ ስማዕማዕ ዲኻ ኢልኻ ብትብዓት ተዛረብ። ሕጊ ቁፅሪ 29 ክሳዕ መወዳእታ መደብ ግበር። መብዛሕትኡ ሰብ ንመጀመርታ ጥራይ እዩ ዝሓስብ። ኣብ ፍርቂ መገዲ ጸገም ምስ መጸ ድማ ይደናገር። ክሳዕ መወዳእታ መደብ እንተዘይውፂኻ ኩሉ ዘጥረኻዮ ስልጣን ክጠፍእ ይኽእል እዩ። ኩሉ ክመጽእ ዝኽእል ዕንቅፋታትን ውፅኢታትን ቅድም ኢልካ ሕሰበሉ። መወዳእታኻ ጥንቁቕ ይኹን። ሽዑዕ ዕድል ንዓኻ ኣይቆጻጸረካን እዩ። ንኣብነት ሓደ ንግዳዊ ስራሕ ክትጅምር ከለኻ ንመጀመርያ መዓልቲ ጥራይ ዘይኮነስ እቲ ስራሕ እንተኸሲሩ ወይ ድማ እንተተዓዊቱ ዝስዕብ ስጉምቲ ካብ ሕጂ ጀሚርካ ወጥኖ። ሕጊ ቁፅሪ 30 ስራሕኻ ብቐሊሉ ከም ዝተገበረ ምስል። ክንደይ ከም ዝፀዓርካ እንተርኢኻ ሰባት ንሱኮ ተጨኒቑ ይሰሪሕዎ እዮም ክብሉኻ። እዚ ድማ ድልውትነትካ እዩ ዘርኢ። ስራሕኻ ብቐሊሉ ከም ዝተገበረ እንተምሲልካዮ ግን ክንደይ ከም ዝፀዓርካ ወይ እንታይ ዓይነት ብልሓት ከም ዝተጠቐምካ ይተርእን። ሰባት ብቐሊሉ ዝገበርካዮ እንተመሲልዎም ከም ፍሉይ ሓይሊ ዘለዎ ሰብ ገይሮም እዮም ክርዩኻ። ንኣብነት ሓደ ፕሮጀክት ንሰለስተ ለይቲ ከይደቀስካ ሰሪሕካዮ ትኸውን፣ ግን ንሓለቓኻ ክተረክብ ከለኻ ቀሊል ስራሕይ ነይሩ ኢልካ ብምርግጋ ሃቦ። ሃሪ ሁድኒ ዝተባሃለ ማጂሻን ካብ ዝተኣሰረሉ ሰንሰለት ክወፅእ ኣዝዩ ይፅዕር ነይሩ፣ ግን ኣብ ቅድሚ ሰባት ክወፅእ ከሎ ብምስሓቕን ብምዝንጋዕን እዩ ዝወፅእ ዝነበረ። ኩሉ ሰብ ድማ እዝማ ኣምላኽ እዩ ኢሉ ይኣምን ነበረ። ኣብዚ ልቢ ክትብሎ ዘለካ ነገር ሰባት ጻዕራም ኩን ይብሉኻ፣ ሕግታት ስልጣን ግን ጻዕርኻ ሕባእ እዮም ዝብሉኻ። ምክንያቱ ጻዕርኻ ዝተረድአ ሰብ ንዓኻ ከመይ ገይሩ ከም ዝስዕረካ ይፈልጥ እዩ። ሕጊ ቁፅሪ 31 ምርጫታት ተቆጻጸር። ሰባት ናጽነትን ምርጫን ይፈትው እዮም፣ ግን ንሳቶም ዝመረጽዎ ነገር ንዓኻ ዝጎድእ እንተኾይኑ ስልጣንኻ ክትስእን ኢኻ። ንሰባት ምርጫ ክትቦም ኣለካ፣ ግና እቶም ምርጫታት ኩሎም ንዓኻ ዝረብሑ ይኹኑ። ሰባት በዓልና መሪፅና ኢሎም ክሓስቡ ኣለዎም፣ ግን ንስኻ ነቲ ውፅኢት ቀዲምካ ወሲንካዮ ኣለኻ። ንጸላኢኻ ኣብ መንጎ ክልተ ክፉኣት ነገራት ምርጫ ሃቦ። ንኣብነት ሓደ ዓሚል ዋጋ ክትውስኸሉ እንተደሊኻ ዋጋ ወሲኸ ኣለኹ ካብ ምባል ካብዞም ክልተ ፓኬጃት ኣየናይ ትመርጽ? እቲ ሓደ ዝበለጸ ኣገልግሎት ዘለዎ ግን ከዓ ዋግኡ ብጣዕሚ ክባር እንትኸውን፣ እቲ ካልኣይ ድማ ተራእዩ በሎ። ንሱ ዝመረጸ ይምረጽ፣
ንስኻ ኩሉ ግዜ መኽሰበለካ እዩ። ኢቫን ዘ ቴሪብል ዝተባሃለ ንጉስ ሩስያ ካብ ስልጣኑ ከም ዝወረደ ምሰለ። ሽዑ ድማ ህዝቢ ግርግር ምስ ፈጠረ ክምለስ እንተኾይነ ግን ሙሉእ ስልጣን ክትህቡን ኣለኩም በሎም። እቲ ህዝቢ ኣብ መንጎ ብዘይ ንጉስ ምንባር ወይ ንንጉስ ሙሉእ ስልጣን መሃብን ምርጫ ተዋሃቦ። እቲ ህዝቢ ድማ ነቲ ንጉስ መረፀ። ሕጊ ቁፅሪ 32 ሰባት ብዝምነይዎ ነገር ተፃወት። ሓቂ መሪር እዩ። መብዛሕትኡ ሰብ ድማ ካብ ሓቂ ክሃድምን ኣብ ሕልሚ ክነብርን እዩ ዝመርፅ። ሓቂ ንሰባት ተቆጥዕ እያ። ንሰባት ንሕልሞምን ትምኒቶምን ዘርኢ ተስፋ ሃቦም። ዓለም ጭካነ ከም ዝመልኣ ካብ ምንጋር ኩሉ ጽቡቕ ክኸውን እዩ ኢልኻ ብሕልሚ ደንዝዞም። ንሓቂ ካብ ዘርኢ መራሒ ንሕልሚ ዘርኢ መታለሊ ዝያዳ ሰዓብቲ እዩ ዝረክብ። ምኽንያቱ ንሓቂ ካብ ዘርኢ መራሒ ንሕልሚ ዘርኢ መታለሊ ዝያዳ ሰዓብቲ እዩ ዝረክብ። ንኣብነት ሓደ ብቐሊሉ ሃብታም ክትኸውን ትኽእል ኢኻ ዝብል ሰብ ካብተን ዓመታት ክትፅዕረለካ ዝብል ሰብ ዝያዳ ዓማዊሉ እዩ ዝረክብ። ምኽንያቱ ሰባት ነቲ ቀሊል ሕልሚ ስለ ዝፈትው እዮም። ኣብ መበል 16 ክፍለ ዘበን ወርቂ ክንሰርሕ ንኽእል ኢና ዝብሉ ኣልኬሚስት ንንጉሳት የታልሉ ነበሩ። ነገስታት እቲ ነገር ከም ዘይከኣል እኳ እንተፈለጡ ካብቲ ዘለዎም ናይ ወርቂ ድሌት ዝተልዓለ ግን ነቶም ኣልኬሚስት ይኣምንዎም ነበሩ። ሕጊ ቁፅሪ 33 ድኽመት ነፍሲ ወከፍ ሰብ ፍለጥ። ነፍሲ ወከፍ ሰብ ድኽመት ወይ ኢንሴኩሪቲ ኣለዎ። እዚ ድኽመት እዚ መብዛሕትኡ ግዜ ካብ ብቁልዕነቱ ዝመፀ ወይ ካብ ብፍርሒ ዝተልዓለ እዩ። ነቲ ድኽመቱ ምስ ፈለጥኻዮ ንዕኡ ክትቆፃፀሮ ትኽእል ኢኻ። እዚ ድኽመት እዚ ልክዕ ከም መቆፃፀሪ ወይ መጥወይ እዩ። ሰባት ንድኽመቶም ክሕብኡ ወይ ፅዕሩ እዮም፣ ግና ብዘይፍላጦም ኣብ ዘረበኦም የውፅዎ እዮም። ንኣብነት ሓደ ሰብ ውዳሰ ፈታዊ እንተኾይኑ ንዕኡ ብምውዳስ ጥራይ ዝደለኻዮ ነገር ከም ዝገብር ክትገብሮ ትኽእል ኢኻ። ካርዲናል ሪሼልዩ ናይ ጸላእቱ ድኽመት ቀልጢፉ ዝፈልጥ ሰብ ነበረ። ገለ ሰባት ገንዘብ ይፈቱ፣ ገለ ሰባት ድማ ክብሪ ይፈቱ። ንሱ ድማ ነቲ ዝደልይዎ ነገር ብምሃብ ወይ ድማ ብምንፋግ ይቆፃፀሮም ነበረ። ሕጊ ቁፅሪ 34 ከም ንጉስ ኹን። ንነብስኻ እንተሕሲርኻያ ሰባት ይሕስሩኻ እዮም። ሰባት ከምቲ ንስኻ ንርእስኻ ትህቦ ዋጋ እዮም ዘኽብሩኻ። ከም ንጉስ እንተተንቀሳቒስኻ ሰባት ክብሪ ይህቡኻ። ስለ ዝኾነ ብትብዓትን ብግርማን ቅረቦም። ትሕትና መብዛሕትኡ ግዜ ንስልጣን የዳኽሞ እዩ። ንርእስኻ ከም ክቡር ሰብ ረኣያ፣ ዓለም ድማ ክትሰግደልኻ ክትጅምር እያ። ንኣብነት ኣብ ሓደ ስራሕ ክፍለጥ ኣይደልን እየ ኢልኻ ተሓቢእኻ ካብ ምውዓል ብኣከዳድናኻን ብኣዘራርባኻን ከም ሓደ ዓብዪ መራሒ ኾንካ ተረኸብ። ሰባት ብዘይ ጥርጣረ ክእዘዙኻ እዮም። ክሪስቶፈር ኮሎምበስ ተራ ሰብ እዩ ነይሩ፣ ግና ምስ ነገስታት ክዛረብ ከሎ ከም ሓደ ዓብዪ ስልጣን ዘለዎ ሰብ ኮይኑ እዩ ዝቐርቦም ዝነበረ። እቲ ዝነበሮ ናይ ገዛ ርእሱ እምነት እዩ ንነገስታት ስፔን ገንዘብ ከም ዝህብዎ ዝገበሮም። ሕጊ ቁፅሪ 35 ግዜኻ ሓሉ። ዓወት ማለት ቅኑዕ ስራሕ ምፍጻም ጥራሕ ዘይኾነስ ብቕኑዕ ግዜ ምፍጻም እውን እዩ። ቀልጢፍኻ ክተጥቅዕ ምፍታን ወይ ደንጊኻ ምንቅስቓስ ውድቀት እዩ ዘምጽእ። ኩሉ ነገር ግዜ ኣለዎ። መዓዝ ክትጽበ ከም ዘለካ፣ መዓዝ ክተጥቅዕ ከም ዘለካ ፍለጥ። ከም ግዜኻ ዝተመጠነ ባህሪ ሃሊኻ። ዓቃል ምዃን ንባዕሉ ስልጣን እዩ። ንኣብነት ሓደ ሓድሽ ንግዲ ክትጅምር ከለኻ ዕዳጋ ፀጊቡ ከሎ ምጅማር ሰባት ነቲ ንብረት ኣብ ዝፀምኡሉ ግዜ ተጸቢኻ ምእታውን ዓብዪ ዓወት እዩ። ዕዳጋ ፀጊቡ ከሎ ካብ ምጅማር ሰባት ነቲ ንብረት ኣብ ዝፀምኡሉ ግዜ ተጸቢኻ ምእታው ዓብዪ ዓወት እዩ ዘምጽእ። ጆሴፍ ፋሼ ኣብ ግዜ ሰውራ ፈረንሳይ ኣዝዩ ዓቃል ነበረ። ሓይሊ ናብ መን ከምትዛዞ ኣጸቢቑ ዝፈልጥ ሰብ ነበረ። እቲ ዝበለጸ ግዜ ምስ መጸ ጥራእዩ ወገን ዝሕዝ ነበረ። ስለዚ ድማ እዩ ንነዊሕ ዓመታት ኣብ ስልጣኑ ዝጸንሐ። ኣብዚ ግን ሓደ ነገር ዘክር፣ ናይ ኩሉ ሰብ ግዜ ማዕረ እዩ። ግና እቲ ንግዚኡ ከመይ ከም ዝጥቀመሉ ዝፈልጥ ሰብ ጥራይ እዩ ጎይታ ዝኸውን። ዓቕሊ ማለት ስራሕ ዘይምስራሕ ማለት ዘይኾነስ እቲ ዝበለጸ ዕድል ክሳዕ ዝመጽእ ምትኳር ወይ ድማ ፎከሲንግ ማለት እዩ። ሕጊ ቁፅሪ 36 ንዘይትረኽቦ ነገር ንዓቆ። ሓደ ነገር ደሊኻ ክትረኽቦ እንተዘይኽኢልኻ ንዕኡ ምጥቃዕ ወይ ድማ ብምምራር ስልጣን ኢኻ ትህቦ። ቂም መሓዝ ወይ ምምራር ድኽመትኻ እዩ ዘርኢ። ኣብ ክንድኡ ንሓደ ነገር ክትረኽቦ እንተዘይኽኢልኻ ከም ዘየድልየካ ነገር ጌርኻ ንዓቆ። ጸላኢኻ ምስ ዘበሳጭወካ ኣቓልቦ ካብ ምሃብ ዕሽሽ ኢልኻ ወይ
ኢግኖር ምግባር ኣዝዩ ጽቡቕ እዩ። ብዛዕባኡ ብዝተዛረብኻ መጠን ኣብ ውሽጥኻ ስልጣን ኢኻ ትህቦ ዘለኻ፣ ብዝገደፍኻዮ መጠን ግን ተሕስሮ ኢኻ ዘለኻ። ንኣብነት ሓደ ትካል ስራሕ እንተኸልኺልካ ከመይ ገይሮም ይኽእሉኒ ኢልኻ ካብ ምጽረፍ እቲ ስራሕ ንዓይ ዝምጥነ ኣይነበረን ኢልኻ ምርሳዕ እዩ ዝበለጸ መንገዲ። ሕጊ ቁጽሪ 37 ዘደንቕ ትርኢት ፍጠር። ቃላት መብዛሕትኡ ግዜ ኣሰልቸውቲ እዮም። ሰባት ትርጉም ናይቲ ዝተባህለ ነገር ክርድኡ ግዜ ይወስደሎም እዩ። ምልክታት ወይ ዓበይቲ ትርኢታት ካብ ቃላት ንላዕሊ ሓይሊ ኣለዎም። ሰባት በቲ ዝርእይዎ ነገር ይድነቑ እዮም። ንዓይኒ ዝማርኽ ትርኢት እንተፈጢርኻ ሰባት ሕቶ ክሓቱ ይኽእሉን እዮም። ስቑ ኢሎም እዮም ዝድነቑ። ንኣብነት ሓደ ሓድሽ ንብረት ክትሸይጥ ከለኻ ብዛዕባ ጽሬቱ ካብ ምዝራብ ብሉጽ ዲዛይንን ብሩህ ሕብርታትን ተጠቐም። ሰባት ቅድሚ ምሕሳቦም እዮም ዝመርጹኻ። ንጉስ ሉዊስ ቤተ መንግስቲ ቨርሳይ ዝተባህለ ኣዝዩ ዘደንቕ ህንፃ ብምስራሕ ጥራይ ንመላእ ኣውሮፓ ገርሊምዋ እዩ። ሰባት ነቲ ጽባቐ ክርእዩ ከለዉ ንሱ ብሓቂ ሓያል ንጉስ እዩ ኢሎም ይኣምኑ ነበሩ። ሕጊ ቁጽሪ 38 ከም ዝደለኻዮ ሕሰብ ግን ንሰብኻ ምሰል። ካብ ኩሉ ሰብ ዝተፈለኻን ዝሰልጠነ ሓሳብ ከም ዘለካን ክተርኢ እንተፈቲንኻ ሰባት ከም ጸላኢ ወይ ከም ትዕቢተኛ እዮም ዝርእዩኻ። ንልማዶም ስለ ዝነዓቅኻዮ ሕነ ክፈድዮም ዝደልዩ። ሓሳብኻ ብውሽጥኻ ሓዝ፣ ብደገ ግን ምስቲ ማሕበረሰብኻ ተስማዕማዕ። ብልሕኻ ንጥንቁቓት ጥራሕ ርእዮም፣ ኣብ ማእኸል ህዝቢ ግን ከምኦም ኹን። ንኣብነት ካምፓኔላ ዝተባህለ ፈላስፋ ኣብ ቤት ማእሰርቲ ከሎ ካብ መቕጻዕቲ ንምምላጥ ከም ዓሻ ወይ ከም ጽሉል ኮይኑ እዩ ዝቐርብ ነይሩ። ብውሽጢ ግን ዓበይቲ መጽሓፍቲ ይጽሕፍ ነበረ። ሕጊ ቁጽሪ 39 ዓሳ ንምሓዝ ነቲ ማይ ዝረግኦ። ቁጣዕን ስምዒትን ንስልጣን ጸላእቲ እዮም። ጸላኢኻ ክቁጣዕ ከሎ ብንጹህ ኣእምሮ ክሓስበ ይኽእልን እዩ። ጸላእትኻ ክቁጥዑን ክናወጹን ግበር። ንሳቶም ስምዒታዊ ክኾኑ ከለዉ ንስኻ ብህድኣት ክትስዕሮም ትኽእል ኢኻ። ማይ እንተተዘሪጉ እቲ ዓሳ መገዲ እዩ ዝጠፍኦ። ሽዑ ነቲ ዓሳ ንምሓዝ ኣዝዩ ዝቐለካ። ንኣብነት ኣብ ሓደ ክርክር ጸላኢኻ ዝበሳጨወሉ ቓል ተዛረብ። ንሱ ብቁጣዕ ክዛረብ ከሎ ንስኻ ብምርጋእ መልሲ ሃቦ። ኩሉ ሰብ ንዓኻ ከም በልሕ፣ ንዕኡ ድማ ከም ጽሉል ክርእየኩም እዩ ዝጅምር። ናፖልዮን ሓንሳብ ምስ ሓደ ዲፕሎማት ክከራኸር ከሎ እቲ ዲፕሎማት ኣዝዩ ህዱእ ኾነ። ሽዑ ናፖልዮን ብቁጣዕ ክጻረፍን ክዛረብን ጀመረ። ውጽኢቱ ግና ናፖልዮን ክብረቱ ክስእን ከሎ እቲ ዲፕሎማት ግን ተዓዊትሉ እዩ። ሕጊ ቁጽሪ 40 ብነፃ ዝወሃብ ነገር መጻወዲ ኣለዎ እዩ። ዋጉ ብገንዘብ ዘይኾነስ ብዕዳ ወይ ብተንኮል ክኸውን ይኽእል እዩ። ብልሓት ዘለዎ ሰብ ዋጋ ስርሑ ይኸፍል እዩ። ዋጉ ብገንዘብ ክትኸፍል ከለኻ ነፃ ኢኻ ትኸውን። ምጽዋት ወይ ቻሪቲ መብዛሕትኡ ግዜ ንስልጣን መሸፈኒ እዩ። ለጋስ ኩን፣ ግን እቲ ልግስናኻ ንሰባት ንምቁፅጻር ተጠቐመሉ። ንኣብነት ሓደ ሰብ ብነፃ ክሰርሐልካ እየ እንትብለካ ተጠንቀቕ። ጸኒሑ ናይ ቀደሙ ዕለታ ይዘክር ኢሉ ከቢድ ነገር ክሓተካ ይኽእል እዩ። ሓደ ሰኣሊ ንንጉስ ብነፃ ክስእለካ እየ በሎ። ንጉስ ግን ነቲ ስእሊ ምስ ተቐበለ ንዓመታት እቲ ሰኣሊ ኣብ ቤተ መንግስቲ ስልጣን ክረክበ ኽእሎ። ብነፃ ምቕባል ዕዳ እዩ። ኣብዚ ልብ በል ዓለም ምቁጣዕ ጅግንነት እዩ እያ ትብለካ። ሕግታት ስልጣን ግን ቁጣዕ ድኽመት እዩ እዮም ዝብሉና። ስምዒትካ ዝቆጻጸር ሰብ ንህይወትካ ይቆጻጸር ኣሎ ማለት እዩ። ሕጊ ቁጽሪ 41 ኣብ ክንዲ ዓብይ ሰበይቲ ትተካ። ድሕሪ ሓደ ኣዝዩ ዕዉትን ተፈታውን መራሒ ወይ ወላዲ ምምጻእ መጻወድያ እዩ። ሰባት ኩሉ ግዜ ምስ ዝሓለፈ ዓብይ ሰብ ከወዳድሩኻ እዮም ዝፍትኑ። ድሕሪ ሓደ ዓብይ መራሒ እንተመጺኻ ካብኡ ዝበለጸ ክትሰርሕ ኣለካ ማለት እዩ። እንተዘይኮይኑ ግን ኣብ ጽላለቱ ክትጠፊ ኢኻ። ስለ ዝኾነ ኣብዚ ናይ ባዕልኻ መገዲ ክትፈጥር ኣለካ። ነቲ ዝሓለፈ ታሪክ ከፍርሶ እሞ ናይ ባዕልኻ ስም ሃኒጽኻ ብልጭ በል። ንኣብነት ኣቦኻ ኣዝዩ ሃብታምን ዕዉትን ነጋዳይ እንተኾይኑ ንስኻ እውን ኣብቲ ንሱ ዝሰርሖ ስራሕ ጥራሕ እንተቐጺልኻ ሰባት ከም ወዲ እኸለ ጥራሕ እዮም ዝርእዩኻ። ሓድሽ ዓይነት ንግዲ ጀሚርኻ ምስ እትዕወት ግን ናይ ባዕልኻ መንነት ፈጢርካ ኣለኻ ማለት እዩ። ኣሌክሳንደር ደ ግሬት ኣቦኡ ፊሊፕ ዓበይቲ ዓወታት ክረክብ ከሎ ይበኪ ነበረ። ኣቦይ ኩሉ ዓለም እንትሒዝዋ ንዓይ ዝስራሕ ስራሕ ኣይክተርፈንን እዩ ይብል ነበረ። ስለዚ ድማ እዩ
ካብ ኣቦኡ ዝበለፀ ንምዃን ክሳዕ ህንዲ ዝተጓዓዘ። ሕጊ ቁፅሪ 42 ነቲ ጓሳ ቅተሎ እሞ እተን ኣባጊዕ ፋሕፋሕ ክብላ እየን። ኣብ ሓደ ጉጅለ ወይ ትካል ፀገም ዝፈጥሩ ኩሎም ሰባት ኣይኮኑን። መብዛሕትኡ ግዜ እቲ ምንጭ ፀገም ሓደ ወይ ክልተ መራሕቲ እዮም። ፀገም ዝፈጥር ዘሎ መራሒ እዩ። ምስቶም ኩሎም ሰዓብቱ ካብቲ ዋጋእ ነቲ ቀንዲ ጓሳ ወይ ድማ ነቲ መራሒ ወይ ሊደር ኣለልዮ እሞ ንዑ ኣልግሶ። ንሱ ምስ ወደቐ እቶም ዝተረፉ ዝመርሖም ስለ ዝስእኑ ብቐሊሉ ፋሕ ክብሉ እዮም። ንኣብነት ኣብ ሓደ ስራሕ ሓደ ሰብ ጥራይ ንኩሉ ሰራሕተኛ ምስቲ ሓለቓ ከበኣስ ዝውዕል እንተልዩ ምስ ኩሉ ሰብ ካብ እትበኣስ ነቲ ሓደ ሰብ ጥራይ ካብቲ ቦታ ብምእላይ ሰላም ክመጽእ ይኽእል እዩ። ኣብ ታሪክ ኣቴና ሓደ ዓብዪ ሰራዊት ክመጾም ከሎ ኣቴናውያን ምስቲ ሙሉእ ሰራዊት ካብ ዝዋግኡ ነቲ መራሒ ሰራዊት ብብልሓት ቀተልዎ። ሽዑቲ ሰራዊት መራሒ ስለ ዝሰኣነ ብዘይ ኩናት ፋሕፋሕ ኢሉ እዩ። ሕጊ ቁፅሪ 43 ልቢ ንእምሮን ሰባት ተቆጻጸር። ንሰባት ብሓይሊ እንተገዲድካዮም ብውሽጦም ይጸልኡኻ እዮም። ዕድል ምስ ረኸቡ ድማ ክግልብጡኻ እዮም ዝጽበዩ። ሰባት ብዓለም ክስዕቡኻ እንተደሊኻ ብልቦምን ብሓሳቦምን ረትሓዮም። ስምዒቶም መደሊኻ ንዓታቶም ዘድልዮም ነገር ብምሃብ ወይ ብምፍቃር እምኖም። ሰብ ብልቡ ምስ ዝፈትወካ ብዘይ ገደብ ይእዘዘካ እዩ። ንኣብነት ሓደ ካየዲ ስራሕ ንሰራሕተኛታቱ ብፍርሒ ጥራሕ ከስርሖም እንተፈቲኑ ንሳቶም ብምስጢር ስርቆት ወይ ዕንቅፋት ይፈጥሩ እዮም። ብፍቕሪ እንተሒዝዎም ግን ነቲ ስርሑ የቃልሉሉ እዮም። ናፖሊዮን ወታደራቱ ክሳዕ ሞት ዝስዕብዎ ዝነበሩ ስም ነብሲ ወከፎም ይጽውዖምን ፀገሞም ይካፈለሎምን ስለ ዝነበረ እዩ። ንልቦም ስለ ዝሰዓረ ድማ ንሱ ዝበሎም ይገብሩ እዮም ዝነበሩ። ሕጊ ቁፅሪ 44 ከም መስትያት ንኹነታቶም ኣንጸባረቐሎም። ንጸላኢኻ ብቐጥታ ክትዋግኦ ከለኻ ንሱ ናይ ምክልኻል ስምዒት እዩ ዝሕድር። ስለ ዝኾነ ጸላእትኻ ዝገበርዎ ነገር ንስኻ እውን ግበር። ልክዕ ከም መስትያት ማለት እዩ። ንሳቶም ዝገበርዎ ምስ እትገብር ንዓኻ ክርድኡኻ ይጽገሙ እዮም። ድኽመታቶም ድማ ሽዑ ይርዩ። እዚ ስልቲ እዚ ንጸላኢኻ የሰንብዶን የዳኸሞን እዩ። ንኣብነት ሓደ ሰብ ብትዕቢት እንተተዛሪብካ ንስኻ እውን ብተመሳሳሊ ቃና መልሰሉ። ንሱ ድማ ባህሪኡ ክሳዕ ክንደይ ዝሕፍር ምዃኑ ብመስትያት ገይሩ ገጹ ክርአ እዩ። ኣልኪቢያደስ ዝተባሃለ ግሪካዊ ዲፕሎማት ናብ ዝኸዱ ሃገር ኩሉ ባህሪዮም ይቐድሕ ነበረ። ኣብ ስፓርታ ከሎ ከም ስፓርታውያን ይነብር፣ ኣብ ፋርስ ከሎ ከም ፋርሳውያን ይነብር። በዚ ድማ ኩሎም ይኣምንዎን ይፈትውዎን ነበሩ። ሕጊ ቁፅሪ 45 ለውጢ እምፅእ ግን ብሓንሳበይ ይኹን። ሰባት ብኣፋቶም ለውጢ ይፈትዩ እዮም፣ ግና ብልቦም ግን ካብ ልማዶም ክወፅእ ይፈርሑ እዮም። ብዙሕ ለውጢ ብሓንሳብ እንተምፂእኻዮ ዕግርግር ክፍጠር እዩ። ስልጣን ምስ ሓዝኻ ለውጢ ክተምፅእ ከለኻ ነቲ ጥንታዊ ልማዳ ተኽብሮ። እቲ ሓድሽ ለውጢ ምስቲ ናይ ቀደም ዝተኣሳሰረ ከም ዝኾነ ምስል። ለውጢ ቀስ ብቐስ ወይ ድማ ግራጅዋል ይምፃእ እዩ። እንተዘይኮይኑ ሰባት ክወግእኻ እዮም። ንኣብነት ኣብ ሓደ ትካል ሓድሽ ኣሰራርሓ ክትተክል እንተደሊኻ እቲ ናይ ቀደም ጌጋ እዩ ካብ ምባል ነቲ ናይ ቀደም ብዝበለፀ መንገድን ምቕጻል እዩ ኢልካ ጀሚርካ ቀስ ብቐስ ቀይርሎ። ጁልያስ ቄሳር ንሮማ ክቕይራ ከሎ ስምቶም ጥንታውያን ትካላት ኣይቀየሮምን። ስልጣኑ ግን ቀስ ብቐስ ኣስፋሕፍሖ። ህዝቢ ለውጢ ከም ዘሎ ከይተረድኦ ንጉሶም ኾነ። ሕጊ ቁፅሪ 46 ፍጹም ኣይትምሰል። ካብ ኩሉ ሰብ ንላዕሊ ንፉዕ ጽቡቕ ከምኡ ድማ ጌጋ ዘይብልካ ኾንካ ክትርአ ምፍታን ኣዝዩ ሓደገኛ እዩ። ፍጹምነት ቅንኢ ይወልድ እዩ። ቅንኢ ድማ ሱቱራት ጸላእቲ እዩ ዝፈጥር። ሰባት ብባህርዮም ምስቶም ድኽመት ዘለዎም ሰባት እዮም ዝቀራረቡ። ስለዚ ሓንሳብ ንእሽቶ ድኽመት ከም ዘለካ ምስል ወይ ንእሽቶ ጌጋታት ክትሰርሕ ፍቐድ። እዚ ንሰባት ንስኮ ኸማና እዩ ዝብል ስምዒት ብምሃብ ካብ ቅንኢ ይከላኸለልካ እዩ። ንኣብነት ኣብ ስራሕኻ ኣዝዩ ንፉዕ እንተኾንካ ሓንሳብ እዚ ነገር ኣይተረድአንን ኢልካ ካልኦት ንክሕግዙኻ ሕተት። ሽዑ ንዓኻ ምቕናእ ገዲፎም ክድንግጹልኻን ክሕግዙኻን ክጅምሩ እዮም። ሰር ቶማስ ሞር ኣዝዩ በሊሕን ቁኑዕን ስለ ዝነበረ ኩሉ ሰብ የድንቆ ነበረ። ግና እቲ ዘለዎ ፍጹምነት ንጉስ ሄንሪ ሻምናይ ስግኣት ስለ ዝፈጠረሉ ኣብ መወዳእታ ክቐትሎ እዩ ገይርዎ። ፍጹምነት ሞት እውን ክኸውን ይኽእል እዩ። ሕጊ ቁፅሪ 47 ካብቲ ዝወጠንካዮ ንላዕሊ ትኽድ።
ዓወት ኣዝዩ ዘስክር ነገር እዩ ሓንሳብ ምስ ተዓወትኻ ደጊም ኩሉ ነገር ይከኣለኒ እዩ ኢልኻ ካብ ዓቕምኻ ንላዕሊ ክትሰርሕ ይትፈትን ምኽንያቱ እዚ ናብ ጥፍኣት እዩ ዝመርሐካ ዕላማኻ ምስ ወቓዕኻ ደው ምባል ክትፈልጥ ኣለካ ዓወት ምስ ረኸብኻ ሓደሽቲ ጸላእቲ ከይፈጠርኻ ስልጣንኻ ክተውሕስ ኣለካ ካብ ዓወት ንላዕሊ ክትኸይድ ምፍታን ነቲ ዘጥርኻዮ ኩሉ ዋጋ ክትኸፍል ይከኣለካ እዩ ንኣብነት ኣብ ሓደ ክርክር ጸላኢኻ ረቲዕኻዮ እንተሃሊኻ ደጊምኻ ክትሕስሮ ከይትፍትን ሓንሳብ ተዓዊትኻ ኢኻ እሞ ብኽብሪ ደው በል እንተዘይኮይኑ ግን እቲ ሰብ ተስፋ ቆሪጹ ሓደገኛ ስጉምቲ ክወስድ እውን ይኽእል እዩ ናፖሊዮን ንመላእ ኣውሮፓ ምስ ተቖጻጸረ ደው ኣይበለን ናብ ሩስያ ከኣቱ ይፈቲኑ ብሰንኪ እዚ ድማ ነቲ ዝነበሮ ዓብዪ ሰራዊት ኣጥፍኦ ስልጣን እውን ሽዑ እዩ ዘብቅዐ ሕጊ ቁፅሪ 48 ቅርፂ ኣየሃሊኻ ሓደ ጽኑዕ ቅርፂ ውጥን ወይ ድማ ኣካይዳ እንተሃሊካ ጸላኢኻ ንዓኻ ንምጥቃዕ ይቐሎ እዩ ርኡይ ወይ ቪዚብል ዝኾነ ነገር ክውቃዕ ይኽእል እዩ ስለ ዝኾነ ከም ማይ ይኹን ማይ ቅርፂ የብሉን ግና ንኸውሒ ናይ ምፍራስ ዓቕሚ ኣለዎ ምስ ዝመፀ ኩነታት ክትቀያየርን ክትለዋወጥን እንተኽኢልኻ ሰብ ክሕዘካ ወይ ክወቕዓካ ይኽእልን እዩ ኩል ግዜ ተለዋወጣይ ወይ ድማ ፍሌክሲብል ክትኸውን ኣለካ ንኣብነት ሓደ ዓይነት ንግዳዊ ኣሰራርሓ ጥራይ ካብ ምጥቃም ምስ ግዜን ምስ ዓማዊልን እናተቐያየርኻ ስራሕኻ ሳልጥ እቶም ተወዳደልትኻ እንታይ ይገብረሎ ኢሎም ክሳዕ ዝጭነቑ ተለዋዋጣይ ክትኸውን ኣለካ ብሩስሊ ቢ ዋተር ማይ ፍሬንድ ዝበሎ ፍልስፍና ካብዚ እዩ ዝመጽእ ኣብ ኩናት ጃፓን እቶም ጌሻ ዝተባሉ ተዋጋእቲ ቅርፂ ስለ ዘይነበሮም ጸላእቶም ክወቕዕዎም ኣይከኣሉን እዮም ናይ ሎሚ ቪድዮ ዝመስል ነይሩ እዞም 48 ሕግታት ስልጣን ሕጂ ኣብ ኢድኻ እዮም ዘለዉ እዚ መጽሓፍ እዚ ስለ ተንኮል ጥራሕ ዘይኮነስ ብዛዕባ ምርዳእ ባህሪ ወዲ ሰብ እዩ ስልጣን ከም ሓዊ እያ ክትጥቀመላ እንተዘይኽኢልኻ ተንድደካ ብጥበብ እንተተጠቒምካላ ግን ንዓለምኻ ተብርህልካ እያ እሞ ብኣግባቡ ተጠቐመላ